ኣይተስሕዊ እሾኪ፣ ኣየዕርፍን እዩ በሃኪ፣ ክቕንጥብ ዕምበባኺ። ምድረ ባሕሪ፣ ምድረ ባሕሪ ኣንፈት ኣፍሪቃዊ ምብራቕ ጸሓይ፣ ከባቢ ማእከል ዓለምና ትርከብ ባሕሪ ዝቕናታ ለዋህ መሬት እያ። ምድረ ባሕሪ ተሃራፊት ተባሃጊት መሬት ስለ ዝኾነት፣ ምሳሌ ዕምባባ ጽገሬዳ። ከም ጽገሬዳ ብእሾኽ ዝተሓጽረት፣ ሓጹራ እንተ ዘያንዊሓ፣ ባህግታ መኣዛኣ ክቐምሱ ካብ ምፍታን ዓዲ ክውዕሉን እዮም። ህዝባ እውን ሕያዋይ ሰላማዊ ኮይኑ፣ ብብዙሕነት ብሄራቱ ኾነ ሃይማኖታቱ ምጽዋር ስኢኑ ኮተ ዘይተናቖተ፣ ምናልባት እንኮ ናይዛ ዓለምና ህዝቢ እዩ። ወላ እኳ ካብ ጎረባብቱ ኾነ ካብ ስግር ባሕሪ ነዚ ንጹህ ስነ ልቦንኡ ዝብርዙ ኣናቖቲ ስብከታትን ወፍርታትን ተተገብሩሉ፣ እዚ ግን ካብ ኣብ ስነ ልቦና ሕማቕ ድቂ ካብ ምዃን ሓሊፉ ኣብ ባይታ ዘይተራእየን ናብ ሴፍ ምምዛዝ ዘይበቕዐን። በዚ ድማ ህዝቢ ደቂ ምድሪ ባሕሪ ንቑሕ፣ በዓል ዓብዪ ልቦና ህዝቢ ይገብሮ። ደቂ ምድሪ ባሕሪ ተኸተልቲ ሓቂ፣ ንዓመጽ ዘይወፍሩ፣ ኣንጻር ዓመጽን ዓመጽትን ዝቃለሱ ስለ ዝኾኑ፣ ጀጋኑን ንዕላምኦም መስዋእቲ ድምብርጽ ዘይብሎምን ሰብ ሓሞት ተባዓት እዩ። ዓድና ጽጌረዳ ኣይተስሕዊ እሾኪ፣ ኣየዕርፍን እዩ በሃኪ፣ ክቕንጥብ ዕምበባኺ። ንጉስ ጎረቤት ዓድና ንዘቕረበልና ተደጋጋሚ ናይ ምግባር ሕቶ ክንቅበል ስለ ዘይከኣልና፣ ንዓድና ንምንብርካኽ ኣብዚ ጥቓና መዓስከር ደኲኑ ኣሎ። እዞም ምግባር ኣብዮም ዕጭ ሓንፊፎም ዘለዉ ዝተፈላለየ ደራዕ እናውረድና ከነንበርክኾም ኢና። ክንምርካኽ ኩሎም ስድራና ሰዊእና ኢና። ኣይንምርካኽን ኢና። ንሶም ኣየድልዩናን እዮም። ከነጽንቶም ኢና። ክገብሮ ዘለዎ ይግበር እምበር፣ ንሕና ፈጺምና ከም ዘይንቕበሎ ደጋጊምና ነጊርና ኢና። ዝዓጠቕክዎ ሴፍ ንምርግጋጽ ሓቅን ፍትሕን ኣንጻር ዓመጽን ዓመጽትን ምዃኑ ተረድኡለይ። ዕምባባ ዝኾነት መሬት ካብ ተዓደልና፣ ዘርከቢ ከይቅጥብ ሓጹር ከነብዝሓሉ ግድነት ኮይኑ። ዝኸፈልናዮ መስዋእቲ እልቢ ይብሉ። ሕጂ እውን ምእንቲ ዓድና ዘለና ኩሉ ካብ ምኽፋል ድሕር ኣይክንብልን ኢና። መሬትና ዓባይ ምሳሌ ጽጌረዳ እያ። ስለዚ መሬትና ዕምባባ ካብ ኮነ፣ ንሕና ሰብ ኣሽሕ ኮይንና ንከላኸለላ። ንሓይሊ ዘይብሎም ምሕረት፣ ንድኹማት ርህራሄ ምግባር ኣይፍቀድን። እወ ዓድና ኮባ ወዲቑ፣ ጽላላ ወዲቑ ዓድና። ሕነ በረዋሕታት ህሌና፣ እቲ ኣርዳትና ሽብር ይከይድኒ። ይከይድ። ነዞም ዘረግቲ ማይ ንምጥፋእ እቲ ክኽፈል ዘለዎ ዋጋ ክኽፈል ኣለዎ። ሓቂቕ ጽሩይ ማይ ክሰቲ ኸኣ ዘራጊ ክጠፍእ ኣለዎ። መኸተኦም፣ ተቃውሞኦም ኣደንፊዖም፣ ኩሉ ወፍርታትናን ስርሒታትናን ከፍሽሉ እዮም ጸኒሖም። ንሕና ነቲ ክተብርሶን ክተጽንትዎን ሓሲብኩም ዘለኹም ለዋህ መሬትን ሰላማዊ ህዝብን ዋልታን ድርዕን እዩ። እሞ ንዓና ክትዓግቱ ኢኹም? ዓድና ብዝተፈላለየ ወራራት ዕድሚኣ ምሉእ ግዳይ ኮይና ኣብ ምምካቱ ኸኣ ጸኒሕና። ክሳብ ዓመጽን ወራርን ዘሎ ከምዚ ኢልና ክንነብር ግድነት እዩ። ህይወትና ከነቐጽል፣ ህላወና ከነውሕስ ነካይዶ ቃልሲ ንረቢ ዘርዲ እዩ። ጓሓላሉ ከለዉ ሽሻይና ብሰላምን ቅሳነትን ኣይብላዕን እዩ። ምእንቲ ህላዌናን መሬትናን ጥሪትናን ዘራእትናን ኣብ ዕረፍቲ ዘይብሉ መኸተ ኢና ጸኒሕና። ኣየወ፣ ኣየወ እዛ ዓድና። ኣባሓጎታትና፣ ኣቦታትና ይኹኑ ንሕና ንዓመጽ ፈጺምና ወፊርና ኣይንፈልጥን። ህዝብና እውን ሰላማዊ፣ ኩሉ ግዜ ንምክልኻል እምበር ንዓመጽ ወፊሩ ዘይፈልጥ እዩ። እዚ ነጥቅዖ ህዝቢ ብተደጋጋሚ ጠለባትና ብእምቢታ ስለ ዝመለሰ፣ ኣብ ልዕሊኡ ንገብሮ ምሕረት ኮነ ርህራሄ ኣይክህሉን። ዓድና ሓጹራ ተዘየንዊሓ፣ መኣዛኣ ክቐምስ ካብ ምፍታን ዝዓርፍ ባህጊ የለን። እምበኣር ኩሉ ግዜ ንዝኾነ ወራሪ ዓማጺ ንመኸተ ድሉዋት ንኹን። ስቕ በሊ! ዓድና ጽጌረዳ። ኣይተስሕዊ እሾኪ፣ ኣየዕርፍን እዩ በሃኪ ክቕንጥብ ዕምበባኺ። ዝሓየለ እንተሓየለ፣ ዝገዘፈ እንተገዘፈ፣ ዝኾነ ሓይሊ ንዓድና ክስዕር ዘይተረፈ ስጋዕ ሕጂ ስለምንታይ መስለኩም? መትከል ዓድና ንሓቅን ፍትሕን ኣንጻር ዓመጽን ስለ ዝኾነ እዩ። መትከልና ፍትወት ሓቂ፣ ጽልኣት ዓመጽ ክሳብ ዝኾነ። ዕላምኦም ንዕኡ ዘርዲ ስለ ዝኾነ። ምእንቲ ሓቅን ፍትሕን ኣንጻር ዓመጽን ክሳብ ዝኾነ መኸተና መኪትና ከም ንዕወት ኣይንጠራጠርን። ሴፍና ኣንጻር ዓማጺ ንምርግጋጽ ፍትሒ ንዓጥቕና ኢና። እሞኸ? ፍትሒ ክትጉዕጽጹ፣ ክትዕምብጹ እንተመጺኹም፣ ወይልኹም። እሞ ነዚ ዓርሞሽሽ ሓይሊ ክትዓግቱ ዓቕሚ ዘለኩም መስለኩም? ንሓቅን ፍትሕን ኣንጻር ዓመጽ ንዝወፈሩ ካብ ክፉእ ሰዊሩ ዓወት ኣይበቀሎም ንእግዚኣብሔር ሳንዳይ መዓረይ። ዓወት ኣይጋደፈናን እዩ ክሳብ ንሕና ንዓመጽ ዘይወፈርናን ሓቂ ፍትሕን ዘየጥፋእናን። ድኹም ተረጊጹ ከይዕመጽ፣ ጽሙም ረጊጹ ከይዕግብ ክንቃለስ ኢና። ቃልስና ንድንጋገታት ልዑል ኣምላኽ ዘይጻረር ክሳብ ዝኾነ ጥርጣረ የለን ኣብ ዓወትና። ንሓቅን ፍትሕን ኣንጻር ዓመጽ ንዝቖመ ረቢ እዩ ዘዕውቶ። ተኸተልቲ ሓቂ ዳማትና ዘይንደሊ፣ ናትና ኣሕሊፍና ዘይንህብ ኢና እሞ ፈጣሪ ዓወት ኣየናግፈናን። እዚ መሬት እዚ ንሓቅን ንፍትሕን ኣንጻር ዓመጽን ዓመጽትን ደው ዝበለ ስለ ዝኾነ ዓወት ወትሩ ናቱ እዩ። እዚ መሬትና መሬት ርትዒ እዩ። ጸላኢ ዓመጽ ወጸላኢ ዘይፍትሓውነት እዩ። መሬትና መሬት ሓቅን ፍትሕን እዩ እሞ ንዘለኣለም መሬት ሓቅን ፍትሕን ኮይኑ ክነብር ክንቃለስ ኢና። ዓድና ጽጌረዳ ኣይተስሕዊ እሾኪ፣ ኣየዕርፍን እዩ በሃኪ ክቕንጥብ ዕምበባኺ። ንመሬትናን ባሕርናን ሓደ ኮይንና ጥራይ ኢና ካብ ዓመጽቲ ክንከላኸልን ክነድሕንን ንኽእል። ፈላለም እንድዮም ፋሕ ጭንግራሕ ከእትዉና ደልዮም። ግን ሳንዳይ፣ ሕጂ ኢና ብዝያዳ ክንሓብርን ክንሰምርን ዘለና። ይህናይ ደኣ። ኣብ ጥምረትናን ሓድነትናን እዩ ሓይልና። ኣጻብዕ ክሓብራ እንታይ እዩ ዝበሃል? ኣብ ሓድነት እዩ ሓይልና። ቆላ ከበሳ ከይበልና፣ ኩላትና ብሓንቲ መሬትና ንሓስብ። ጥሪትናን ዘራእትናን ከይዝመት፣ ኣብያትና ከይበርስ፣ ህይወትና ከይጠፍእ፣ ሓይልና ኣጥሚርና ካብ ምምካት ኣማራጺ የልቦን። ሓድነት ዓድና ከም እምኒ ዓረ ተሪር ስለ ዝኾነ። ዓድና ንኹሉ ገበናት ይቕረ ክትብል ትኽእል እያ። ንጸረ ሓድነታን ክድዓትን ግን ፍጹም። ክድዓት ኣብ ዓድና ምሕረት ዘይግበረሉ ገበን ምዃኑ ትፈልጥ ኢኻ። እቲ ዝኸፍአ፣ ዓድና ዘዕኑ፣ ፊት ንፊት መጺኡ ዝገጥማ ጸላኢ ዘይኮነ፣ ኣብ ውሽጥና ዘለዉ ቁንቁነ ዓንድና ዘቡኽቡኹ እዮም። ማዕረ እቲ ናይ ሴፍ ሓይልና፣ ናይ ኣእምሮና ሓይሊ ክነደንፍዕ ግባኣና እዩ። ነዚ ቅዱስ ዕላማ ተቓሊስና ተሰዓርና ዓወት፣ እንተሞትና ድማ መስዋእቲ እዩ። መርዕኦም ኪናት፣ ሓዳሩ መስዋእቲ ኮይኖም ሓርበኛታት ዓድና። ካብ ምእንቲ ሓቅን ፍትሕን ኣንጻር ዓመጽ ምውፋይ ካብ ዝዓቢ መስዋእቲ የለን። እዞም ሓርበኛታትና ንህዝቦምን ዓዶምን እንተዘይብጀዉ ህይወትና ምቐጸለት ዶ? ጽንዓትን ተጻዋርነትን እዩ። ሰላምን ራህዋን ተመኒኻ ዘይኮና ተቓሊስካየን ዝርከባ። ህይወትና ንምቕጻል፣ ሪምና ንምውሓስ፣ ደምን ህይወትን ብሉጻት ሓርበኛታት ዓድና እናኸፈልና ክንነብር ግድነት ኮይኑና። ብዝሒ ናይ ጸላኢና የሰክፈና። ዓውታ ውሽጢ ሰዓት! ሃየ ቆራርጾ! ዓድና ጽጌረዳ ኣይተስሕዊ እሾኪ፣ ኣየዕርፍን እዩ በሃኪ ክቕንጥብ ዕምበባኺ። ፍትሒ ጓዕጺጸ ንኸይፈርድ ኣብ ትሕቲ ጽላል ባይቶ ዓድና እየ። ኣይግበሮ እምበር ዓድና ፍትሒ ዘለዋ መትከል፣ ሕጊ ኣብ ምጽናዕ ዘለዋ መርገጽ እናፈለጥኪ። ዓድና ብኣኽብሮት ሕጊ፣ ብምንጋስ ፍትሒ፣ ብሌላን ጉሌላን ዘይብሉ ፍርዲ እትፍለጥ ዓዲ እያ። ሕጂ ናባኻ በጺሓ ፍትሒ ከተጉድል? ፍጹም! ብሕጊ ዓድና ድማ እዚ ቀሊል ኣይኮነን መቕጻዕቱ። ብሕጊ ዓድና ስድራ እንተዘይሓዲጎሞ ህይወት ዘጥፈአ ህይወት እዩ ዝሕተት። ዕድመይ ምሉእ ሰይፈይ ዓጢቐ ህይወተይ ክብጅው ዘንቀድኩ ምእንቲ ሓቅን ፍትሕን። እሞ ሞት ክፈርዶ? እዚ ፍርዲ ቅኑዕ ኣይኮነን። ገበነኛ ጌገኛ ኮይኑ ኣይረኸብ እምበር፣ ሕጊ ኣብ ምኽባር ኣይትጠራጠሪ። ሕጊ ዓዲ እኮ ኢኹም ትጻረሩ ዘለኹም። ይትረፍ ነዚ፣ ንጸርፊ ከይተረፈ እዩ ሕጊ ዓድና መቕጻዕቲ ዘለዎ። ሕጊ ዓድና ሌላን ጉሌላን ገይሩ ይፈልጥን እዩ። ኩሉ ሕጊ የኽብር፣ ስርዓት ይሓዝ። መጋባእያ ቆይሙ እምበር፣ ብሃውሪ ዝተዋህበ ፍርዲ ኣይኮነን። ዓድና ዓዲ ፍትሒ፣ ዓዲ ሓቂ እናተባህለ ከምዚ ዓይነት ግህሰት ክፍጸም። ኣይ ዓድና ዘይፍትሓዊት ኮይና፣ ዓመጻ ዘፍርህ ኮይኑ። ኣይትጠራጠር፣ ዝጠፍእ ሓቅን ዝጉዕጸጽ ፍትሕን ኣይክህሉን እዩ ብዓድና። ካብ ዓድና ጀሚርና ሓቅን ፍትሕን ንኹሉ ከባቢና ከም ጩራ ብርሃን ጸሓይ ከስፋሕፍሕ ክንገብር ኢና። ዓድና ጽጌረዳ ኣይተስሕዊ እሾኪ። ዓድና፣ ደራስን ዳይሬክተርን ሳልሕ ስዒድ ርዝቀይ። ብርኽቲ መዓልቲ፣ ዝተወለድክላ ዕለት፣ እንኳዕ ኣብዚ ኣብቅዓኪ። ብህላወ ወርሒ ሰማይ ተተሓበነ፣ ባኺ ክትኮርዕ ይግባእ እዩ መሬት። ሰማይ ክትደምቕ ብግርማ ወርሒ፣ ንጽባቐ መሬትና ንስኺ ተድጉሒ። ተዓዲሎም ወለድኺ ኮኾብ ወሪድክዮም፣ ካብ ሰማይ ብልጽቲ ህያብ ብፈጣሪ ተዓዲልክዮም። እንኳዕ ናብቅዓኪ መዓልቲ ልደት፣ ዓመት ንዓመት ብሰላም የብቅዕኪ፣ የብቅዕኪ፣ የብቅዕኪ። መርሓባ፣ መርሓባ፣ እንቋዕ ተወለድኪ። መርሓባ፣ ናብዛ ዓለም እንቋዕ ተጸንበርኪ። ርሑስ ሕጉስ ዕለተ ልደት፣ ብርኽቲ መዓልቲ ዝተወለድክላ ዕለት። ዓይኒ ኣለዋ ክልተ ሕብርታት፣ ወርሒ ኣለዋ ዝተፈላለየ ቅርጽታት። ልቢ ኣለዋ ክልተ ክፋላት፣ ማዕረ ንስኽን የብልክን ተምሳላት። ኩሉ ፈታዊኺ ይገልጽ ትምኒቱ፣ ሰላም ጥዕና ሙሉእ ጸጋታቱ። ፈጣሪ ክበኪ ሙሉእ መዋእል፣ ሓጎስ ራህዋ ዕድመኺ ክቕጽል፣ ክቕጽል፣ ክቕጽል። መርሓባ፣ መርሓባ እንቋዕ ተወለድኪ፣ መርሓባ ናብዛ ዓለም እንቋዕ ተጸንበርኪ። ርሑስ ሕጉስ ዕለተ ልደት፣ ብርኽቲ መዓልቲ ዝተወለድክላ ዕለት። ብርኽቲ መዓልቲ ዝተወለድክላ ዕለት፣ እንቋዕ ኣብዚ ኣብቅዓኪ።